እዚአን ንሪአን ዘለና ደንጓልን ህቡባት ቲክቶከራት እየን። ኣደ ዕድሚኣ ሙሉእ ኣብ ጸልማት ዓለም ውሽጢ ትነብር ዝነበረት እያ። ኮይኑ ግን ቲክቶክ ብዘምጽኣላ ህቡብነት ኣዝያ ሕጉስቲ ኮይና እያ ትርከብ። በዓልቲ ሓዳርን ናይ ክልተ ዋልድን ኣደ እያ። ይኹን እምበር ምስ ወዲ 21 ዓመት መንእሰይ ኣብ ፍቕሪ ውሽጢ ኣትያ እያ ዘላ። ኮይኑ ግን እዚ ሕቡእ ርክብ ናይ ክልተ ሰባት ህይወት ብዘይልሙድ ኩነታት ህይወቶም ንኽስእኑ ገይርዎም እዩ። ኣብቲ ናይ ቅትለት ገበን ፍጻመ እውን 8 ሰባት ተሳቲፎም እዮም። ነቲ ጉጅለ እናመርሐት ዝነበረት ግን ጓላ እያ ነይራ። እዚ ጉዳይ ኣብ መላእ ዩናይትድ ኪንግደም ውሽጢ ዓብዪ ዜና እዩ ነይሩ። እቲ ጉዳይ እንታይ እዩ ንዝብል ሓቢርና ንርአዩ። ብፈለማ ሰላምታ ይብጻሕኩም እናበልኩ ዝተፈላለዩ ታሪኻት ንኽበጽሓኩም ነቲ ቻናል ሰብስክራይብ ኢሉ እውን ሸር ብምግባር ተኸታተሉ። ሜሄክ ቡካሪ እያ ትበሃል። ኣብ 1999 ተወለደት እንትኾን ኣብ ቤት ትምህርቲ ብጣዕሚ ፍልጥትን ተፈታዊትን ሰብ እያ ነይራ። ሜሄክ ናይ ፋሽን ሰዓቢት እያ ነይራ። ብምዃኑ እውን ኣብ ናይ ፋሽን ስራሕቲ ዝበለጸ ትኹረት ትገብር ነይራ። ብፋሽን ዲግሪ ወሲዳ እያ ኢሉ እውን ናይ ማሕበራዊ ሚድያ ጽዕንቶ ፈጣሪት እያ። ኣብ ኢንስታግራምን ቲክቶክን ተቐባልነት ኣለዋ እዩ። ናይ ፋሽን ክዳውንትን ናይ ኮስሞቲክስ ኣቑሑትን ኢሉ እውን ናይ ሜክኣፕ ስልጠና ንሰዓብታ ተብጽሕ ነይራ። ሚሚ ቭሎግስ ብዝብል ናይ ቲክቶክ ሽማ ብትሰርሖም ቪድዮታት 3.3 ሚልዮን ላይክ ኣለዋ። 121,000 ኣብ ቲክቶክ 45,000 ኣብ ኢንስታግራም ሰዓብታ ኣለዋ ኢሉ እውን 3,900 ኣብ ናይ ዩቲዩብ ቻናል ሰብስክራይብ ኣለዋ። ብናይ ሶሻል ሚድያ እውን ልዑል ዝኾነ ናይ ገንዘብ ኣታዊ ትረክብ እያ። ሜሄክ እትነብር ምስ ቤተሰባ ብምዃን እዩ ነይሩ። ኣቦኣ ኣሊካዛ ቡካሪ፣ ኣዲኣ ኣንስሪን ቡካሪ ኢሉ እውን ሓዋ ኣርባን ቡካሪ እዮም ዝበሃሉ። ምስ ኣዲኣ ጥበቕ ዝበለ ርክብ እዩ ዘለዋ ኢሉ እውን ኣብ ሓደ መዓልቲ ኣብቲ ቪድዮኣ ንኣዲኣ ብምጽምባር ቪድዮ ትሰርሕ። እቲ ቪድዮ እውን ብቕልጡፍ ቫይራል ይወፅእ እሞ ተቐባልነት ትረክብ። ዋላ እኳ ናይ ሜሄክ ቪድዮታት ኣብ ቲክቶክ ተፈተውቲ ዝነበሩ እንትኾኑ ምስ ኣዲኣ ብምዃን ምስራሕ ምስ ጀመረት ግን ብዝበለጸ ቪዋት ክትረክብ ጀመረት። ብዝተወሰኑ ቪድዮታት ጥራሕ ብንእሱ ካብ 40,000 ቪዋት ናብ 300,000 ቪዋት ብቕልጡፍ ተኣቱ። ናይ ሜሄክ ኣደ ሓቢራታ ብትሰርሐሉ ሰዓት ንሳ እውን ብዝበለጸ ኣቓልቦ ክትረክብ ጀመረት። ኣንስሪን ቡካሪ ዝተወለደትሉ ኣብ ፓኪስታን እንትኾን ናብ ዩናይትድ ኪንግደም ክትከድ እንኮላ ቆልዓ እያ ነይራ ኢሉ እውን ዋላ እኳ ናይ ኣየር ሆስተስ ናይ ምዃን ድሌት እንተነበራ ዘይትዕድልቲ ኮይኑ ወለዳ ካሊእ ትልሚ ነይርዎም። ናብ ኮሌጅ እውን ንኸይተኣቱ ብምኽልካል ኣብ ክንድኡ ንዓኣ ብባህላዊ መገዲ ምስ ኣሊራዛ ንኽትምርዖ ምድለዋት ይገብሩ። ኣብቲ ሰዓት ዕድሚኣ 18 ዓመት እዩ ነይሩ። ብምቕጻል ኣንስሪ ንኽልተ ደቃን ሰብኣያን እትሕብሕብ ናይ ገዛ ኣደ ትኸውን። ኣንስሪን ናይ መነባብሮኣ ጉዳይ ኣይትፈትዎን ነይራ። ኮይኑ ግን ምስ ጓላ ናይ ቲክቶክ ቪድዮታት ምስራሕ ካብ ዝጀመረትሉ ግዜ ተላዒሉ እቲ ናይ ዓመታት ምስልቻው ብምጥፋእ ህይወታ ዝነቓቓሕ ዘሎ እዩ ዝመስል። ሓድሽተ ሰባት እውን ክትላለ ጀመረት። ኣነባብረኣ እውን ናተቐየረ ይመጽእ። ኣንስሪን ቡካሪ ምስ ሓደ መንእሰይ ትላለ። ሳኪብ ሁሴን እዩ ዝበሃል። ወዲ 21 ዓመት መንእሰይ እዩ። ሳኪብ ምስ ዓበይቲ ኣዋልድ ብምርኻብ ግዝኡ ዘሐልፍ ሰብ እዩ ነይሩ። ኮይኑ ግን ንኣንስሪን ኣዝዩ ይፈትይዋ። ኣብ 2019 ሳኪብ ምስ ኣንስሪን ብሃንደበት እዩ ነይሩ ክዕልሉ ዝጀመሩ። ጓል 48 ዓመት ኣንስሪን ሳኪብ ብዝሃባ ፍቕርን መሐጎስን ግዜ ኣዝያ ሕጉስቲ ኮይና እያ ትርከብ። ነዚ ርክብ ሜሄክ ተቕበሎ እያ ነይራ ኢሉ እውን በቲ ዝኸኣለቶ ዓቕሚ ኣቦኣ ኾነ ቤተሰቦም ንኸይፈልጡ ተሕግዛ ነይራ። ይኹን እምበር ኣብዚ መንጎ ናይ ሳኪብ ሓፍቲ ሳና ሁሴን ግን እቲ ዝገብርኦ ዘለዋ ነገር ንኸትርፍኦ ብተደጋጋሚ ትዛረበን። ምስ በዓልቲ ሓዳር ዝኾነት ጓልን ብዕድመ ዕጽፊ ምስ ትበልጾ ጓልን ዝገብሮ ዘሎ ነገር ፈጺማ ኣይተቐበለቶን። ይኹን እምበር ንሱ ግን ኣይሰምዓን ነይሩ። ኣንስሪን ምስ ሳኪብ በብሆቴሉ ኢሉ እውን እንዳ ሽሻ ገዛን እንዳ መስተን ናብ እንዳ ቡን ምኻድን ኣይቋረጸቶን። ከምዚ ኢሉ ድማ ብዝሕ ዝበሉ ግዜታት ይሓልፉ። ኮይኑ ግን ኣብ 2022 ሓደ ነገር ይፍጠር። ካብ ምንታይ ከም ዝኾነ ግልጽ ኣይኮነን። ምናልባት ናይ ዕድመ ኣፈላላይ ክኸውን ይኽእል እዩ። ግን እቲ ርክቦም ክፈርስ ጀመረ። ኣብ መወዳእታ እውን ኣንስሪን ነቲ ርክብ ንኽተቋርጾ ትውስን። ብርግጽ ሳኪብ ልቡ ተሰይሩ። ኮይኑ ግን ነቲ ውሳነኣ ተመሊሳ ግዜ ወሲዳ ንኽትሓስበሉ ይምሕፀና። ኮይኑ ግን እቲ ርክቦም ንኽቋረጽ ድሌት ከም ዘለዋ ኣጥቢቓ ትዛረቦ። ሳኪብ ኣብቲ ሰዓት ነዚ ውሳነኣ ኣሚኑ ክቕበሎ ኣይከኣለን። ብተደጋጋሚ ድውል። ኮይኑ ግን ነቲ ቴሌፎን እውን ንዓጽወት ንኽተዛረቦ እውን ፍቓዳ ኣይነበረን። ሳኪብ ናተቖጣዐ ይመጽእ። እዚ ወዲ 21 ዓመት መንእሰይ ኩነታታ ዝተውዒሉ ናይ ምፍታሕ ጥበብ ኣይተዓደለን ነይሩ።
ኢሉ እውን እቲ ኩነታት ብሓይሊ ንኽፈትሖ ይውስን። ሳኪብ ንናይ ኣንስሪን በዓል ገዛ እትረክቦም ክዛረቦ ከም ዝኾነ የፈራርሓ። ካብዚ ቀፂሉ እውን እቲ ዝፀሓሕፍዎ ዝነበሩ ናይ ጥራይ ዝባኖም ፎቶታትን ኢሉ እውን ቪድዮታትን ከም ዘርእዮ ብግልፂ ይዛረባ። ኣብዚ እውን ኣየቋረፀን። ኣብ ኢንስታግራም እውን ከም ዝዘርግሖ ይዛረባ። ኣብዚ ሰዓት ኣንስሪን ብስንባደ ኩሉ ነገር ንጓላ ትዛረባ። ሳኪብ እቲ ዝበሎ ነገር ዘሰናብድ እዩ ዝመስል ኢሉ እውን ሚሄክ ንኣዲኣ ክተህድኣ ፈተነት። ጓል 24 ዓመት ሚሄክ ሳኪብ ንኽገብሮ ብዝሓሰቦ ነገር ፈሪሓ እያ ዘላ። እኳ ደኣስ ምስ ኣቦኣ ንዝነበራ ርክብ ከቋርጾ እዩ። ኣዲኣ እውን ክትፋታሕ ከም እትኽእል ኣቐዲማ ትሓስብ ኢሉ እውን እዚ መንእሰይ ከምዚ ምግባሩ ንዓኣተን ጽቡቕ ኣይነበረን። ሳኪብ ምስ ሚሄክ ክዕልሉ ጀመሩ። ኣብ መወዳእታ ግን ብሓደ ነገር ክሰማምዑ ይበጽሑ። ገንዘብ ንኽህብኦ ሓሳብ የቕርበላ ኮይኑ ግን ልዑል መጠን ዘለዎ ገንዘብ እዩ ነይሩ ዝሓተተን። ሳኪብ ዘቕረበለን ናይ ገንዘብ መጠን ኣዝዩ ብዙሕ እዩ ነይሩ። ኣብቲ ቅድሚ ሕጂ ሓቢሮም ኣብ ዝነበሩሉ ግዜ ብዝሕ ዝበለ ገንዘብ ከም ዘጥፍአ ተዛሪቡ 3000 ፓውንድ ወይ እውን $3800 ክጽጋዕ ናብ ዝኽእል ገንዘብ ከም ዘባኸነ ብምዝራብ የገድደን። ኮይኑ እውን ሚሄክ እዚ ኣጸያፊ ጉዳይ ካብኣተን ንኸይወፅእ ነቲ ገንዘብ ንኽትህቦ ትሰማማዕ። ንክረኸቡ ትልሚ ዝገበሩሉ ቦታ ኣብ ቴስኮ ሱፐርማርኬት ናይ ማኪና ፓርኪንግ እዩ ነይሩ ኢሉ እውን ናይ መዓልቲ ቆፀሮ ይገብሩ። ኣብዚ መንጎ ግን ሚሄክ ሓደ ትልሚ ኣጻዊዳ እያ ኢሉ እውን ሰባት ተተኣኻኽብ። ናይ ቀረባ መሓዛኣ ሬ ጀማልን ናሃቱ ወዳክኡ ኣሚር ጀማል ኢሉ እውን ንኻልኦት ሓዊሱ ሰናፍ ኩላፍ ሙስጠፋ፣ ናታሻ ከታር፣ መሐመድ ፓታልን ሪካን ካረዋን ንዝበሃሉ ውልቀ ሰባት ነቲ ትልማ መተግበርቲ ንክኾኑ ተዳልዎም። ሳኪብ ንኣነ ምስ ጓላ ንክረኸበኒ ይሰማማዕ። እቲ ናይ ቆፀሮ መዓልቶም ይኣክል ለካቲት 11 ብ2022 ሳኪብ ኣብቲ ሰዓት ማኪና ምግናሕ ኣይኽእልን ነይሩ ኢሉ እውን ንመሓዝኡ ሃሺም ሓቢሩውን ክኸይድ ይሓቶ። ንሱ እውን ኣይፋል ኣይበለን ብሓጎስ እሺ ክብል ይገልጸሉ። መሐመድ ሃሺም ወዲ 21 ዓመት መንእሰይ ነይሩ። ናይ ሳኪብ ተኽትንፋስ መሓዙ እዩ። ሃሺም ብዛዕባ እተፈጥረ ነገር ወላ ሓንቲ ኣይፈልጥን። እንታይ እናተኻየደ ከም ዘሎ እውን ኣይፈልጥን ነይሩ። ኣብታ ናይ መወዳእታ መዓልቲ ንበጽሕ ኣብቲ ኸውታ ምሸት ኣንስሪን ምስ ሚሄክ ጸሊም ክዳን ምስ ተኸደኑን ኣብ ገጾም ማስክ ምስ ዝገበሩን 6 ውልቀ ሰባት ኣብ ቴስኮ ባር ናይ ማኪና ፓርኪንግ ውሽጢ ተዳልዮም እናተጸበይዎም እዮም ነይሮም። ትልሞም ብዘሕዝን መልክዑ ንሳኪብ መቕታሊ ነይሩ ኢሉ እውን ሳኪብ ምስ ሃሺም ንሚሄክ ምስ ኣንስሪን ክረኽቡ ክጓዓዙ ጀመሩ። እቲ ናይ መገዲ ካሜራ ሳኪብ ምስ ሃሺም ኣብ ሱካዳ ፋብያ ኣብቲ ምሸት ከባቢ ናብ ናይ ማኪና ፓርክ ምስ በጽሑ ከርእየና ክኢሉ እዩ። ኮይኑ ግን ብቁልጡፍ ዘይሓሰብዎ ነገር ይጓንፎም። እቲ ዝጽበዮም ዝነበረ ማኪና ሓደ ጥራይ ዘይኮነስ ክልተ እዩ ነይሩ ኢሉ እውን ሳኪብ ምስ ሚሄክ ናይ ቴሌፎን ዝርርብ ገይሮም ነይሮም እዮም ኢሉ እውን ብቁልጡፍ ሃሺም ምስ ሳኪብ ነቲ ከባቢ ገዲፎም ንምህዳም ክንቀሳቐሱ ይጅምሩ። ድሕሪ 2 ደቂቕ ንድሓር እቲ ናይ መገዲ ካሜራ ልዩምስ ኦዲቲቲ ዝተባሃሉ ናይ ሚሄክ ማኪና ነቲ ናይ ማኪና ፓርክ ገዲፎም እንትወፁ ይዘርየና። ኣብዚ መንጎ ግን ኣብ ሳኪብን ሚሄክን መንጎ ዝርርብ ምግባሮም ኣያቋረጹን ኢሉ እውን ሚሄክ ዝገብረካ ኣለኒ ክትብል ተፈራርሖ እያ ነይራ። ኣብ ዝቕጽሉ ካሊእታት ሳኪብ ምስ ሃሺም ነቲ ኣደባባይ ዜሮም ብቁልጡፍ ነዊሕ ጉዕዞ ይገብሩ። እቲ ኩነታት ኣብ ሕድሕዲ ግዜ ብዝበለጸ እናገደደን መፍርሒ እናኾነን ክመጽእ ጀመረ። ከምቲ ንሪኦ ዘለና ሰለስቲኦም መካይን ብናህሪ ናገንሑ እዩ ዝረአ። ሓሊፉ ተሪፉ ነቲ ቀይሕ ናይ ትራፊክ መብራህቲ ጥሒሶም ሓሊፎሞ ይኸዱ። ካብዚ እንድሓር እዩ ነይሩ ሳኪብ ናብ 999 ብምድዋል ማስክ ዝገበሩ ሰባት ናሰዓብዎ ከም ዘለዉ ዝተዛረበ። ካብ ጽርግያ ንኽወፅእ እናገበሩን እዮም። ክቐትሉኒ እናፈተኑ እዮም። ይሞት ኣለኹ በጃኹም ብጽሕለይ ሓገዝ የድልየነሉ እናበለ ዋዕዋዕ ክብል እዩ ዝስማዕ። ኣብዚ መንጎ እውን ናይቲ ማኪና ድሕሪት ብሓይሊ እንትህረም ተሰሚዑ እዩ። ናይ ሳኪብ ድምፂ እውን ብዓውታ በጃኹም ብጽሕለይ ይምሕፀነኩም እየ ዘለኹ ክምውት እየ ይብል። እቲ ድምፂ ቅድሚ ምቁራፁ ሳኪብ ብሓይሊ ይዛረብ ኢሉ እውን ብሃንደበት እቲ ቴሌፎን ይዕጾ። ኣብዚ ሰዓት እዩ ነይሩ ናይ ንሳኪብ ማኪና ብዘሕዝን ኩነታት ክርከብ ዝኸኣለ። እቲ ነገራት ድሕሪ ምውድኡ ፖሊስ ናብቲ ቦታ እንትበጽሕ ዝረኣዮ ነገር ንምእማን ከቢድዎ እዩ። እቲ ማኪና ምስኦም ተላቲሙ እዩ ነይሩ። እቲ ሓደጋ እውን ኣዝዩ ከቢድ እዩ። እቲ ማኪና ኣብ ክልተ ተመቒሉ ክልቲኦም ሰባት ብቁልጡፍ ከም ዝሞቱ እዩ ዘረድአና። ብዘሕዝን ኩነታት እቲ ማኪና ብሓዊ ተቓጺሉ እዩ ነይሩ። ናይ ህፁፅ ሓገዝ መጺኦም ነቲ ሓዊ ንኸጥፍእዎ ዋላ ተፈተኑ። እቲ ባርዕ ነቲ ናይ ኣካላቶም ክፋል ዘትርፍ ኣይነበረን። እቶም መርመርቲ ኣብቲ ማኪና ውሽጢ ናይ ክልተ ሰባት ኣካል ክነብር ከም ዝኽእል ገሚቶም እዮም።
ብምቕጻል እውን ናይዚኦም ክልተ ሰባት ቅትለት ሓደጋ ክኸውን ከም ዘይኽእል ተጠራጢሮም እዮም ዘለዉ። እቲ ናይ CCTV ካሜራ ሜሄክ ምስ ኣዲኣ ኢሉ እውን ተሓባበርታ ካብቲ ማኪና እንትወፁ ዘርእየና ኢሉ እውን ብናይ ኢድ ቴሌፎን መልእኽቲ ይቀያየሩ። ብቕልጡፍ 8 ውልቀ ሰባት ካብቲ ቦታ ይብተኑ። ፖሊስ ብዛዕባ እቲ ጉጅለ ናብ ሓደ መዓልቦ ከይበፅሓ ኣይተረፈን። ናይ ሳኪብ 99 ጻውዒት ናብቶም መርመርቲ ኣይሓለፈን ኢሉ እውን ኣብዚ ጻውዒት ምስ መረዳእታ ዝተተሓሓዙ ካልኦት ተሓባበርቲ ከም ዘለዉ ፈሊጦም እዮም። ንኹሉ ናይቲ ከባቢ ካሜራታት ክዕዘቡ ጀመሩ። ኣብ ዌስት ሚድላንድ ውሽጢ ዘለዉ ክልተ መርመርቲ ንናታሻ ክሕዙ ፈቲኖም እዮም። እቶም መርመርቲ ብዝኸኣልዎ ቅልጣፈ ተሓተቲ ዝኾኑ ንምርካብ ናይ ትርፊ ሰዓቶም ስራሕ ወሲኾም እናሰርሑ እዮም። ብዙሕ ዝበሉ ማስረጃታት እውን ረኺቦም እዮም። ድሕሪ ዝተፈላለዩ ማስረጃታት ንድሓር ኣብ መወዳእታ ናይ ፖሊስ ሓለቓታት ናይ ሜሄክን ናይ ኣንሰር መንበሪ ገዝአን ይኸብዎ ኢሉ እውን ክልቲአን ንፖሊስ እናሓሰዋ እየን ነይረን። ሜሄክ ኣብቲ ምሸት ናብ ኖቲንግሃም ተጓዒዘን ከም ዝነበራ ንፖሊስ ትዛረብ ኮይኑ ግን ንዕኦም ንኽትአምን ተጠቀመትሉ ሓሶት እኹል ኣይነበረን። ምክንያቱ እውን ድሕሪ ዝተወሰኑ ደቂቕ ንድሓር ኣእዳዋ ኣብ ካቴና ውሽጢ ተረኽቦ። ኣብቲ ሰዓት እቲ ተጠቀማሉ ማኪና መሓዘን ስዒቡ እቶም መርመርቲ ተወሰኽቲ ማስረጂ ረኺቦም እዮም ኢሉ እውን ናይ ኦዲቲቲ ማኪና ኣብቲ ቅድሚት ተሃስዩ እዩ። እዚ ማለት እውን ናይ ንሳኪብ ማኪና ናተላተመ ከም ዝነበረ ከረጋግፁ ክኢሎም እዮም። ብተወሳኺ እውን ኣብ ናይ ኦዲቲቲ ማኪና ውሽጢ መሳርሒ ተረኺቡ እዩ። እዚ እውን እቲ ጥፍኣቶም ዝበለፀ ንምርግጋጽ ነቲ ጉዳይ ዝሓዝዎ መርመርቲ ሓጊዝዎም እዩ። ሜሄክ ኣብ ቤት ፍርዲ ውሽጢ ቃላ እናሃበት እያ ዘላ ኢሉ እውን ኣብቲ ምሸት ኣበይ ከም ዝነበረት ክትሕሱ ጀመረት። ኣብዚ መንጎ እውን ናይ ሳኪብ ናይ ሓደጋ ጻውዒት የስምዕዋ። ብርግጽ እውን ዝሰንበደት እያ ትመስል ኮይኑ ግን ሕጂ እውን ኢዳ ከይሃበት ክትሕሱ ቀጸለት። ንብዓት እናውፅአት ንዓኣቶም ንኽትአምን ዝወሰነት እያ ትመስል ኮይኑ ግን እቲ ሓቂ ኣብቲ ምሸት ናይ ሳኪብ ማኪና ብሓይሊ ድሕሪ ምህራሞም ቤንዚን ብምግባር ከም ዘቃጸልዎ ተበፂሑ እዩ። እዚ መሕዘኒ ናይ ገበን ተግባር ኣብ ዩኬ ውሽጢ ዓብዪ ዜና እዩ ነይሩ። ይኹን እምበር ዋላ ሓደ ካብ ማስረጃ ይሃደመን። ኣብ ሜሄክን ኣብ ናስርን ስልኪ ብዙሓት ማስረጃታት ተረኺቦም እዮም ኢሉ እውን ኣብ መወዳእታ 8 ውልቀ ሰባት ገበነኛታት እዮም ብዝብል እቲ ቤት ፍርዲ ውሳነ መሓላሊፉ እዩ። ኣብ መወዳእታ እውን ሜሄክ ቡካሪ 31 ዓመት ምስ 8 ወርሒ ኣብ ልዕሊ ናስሪን ድማ 26 ዓመት ምስ 9 ወርሒ ሬጀማል ብ31 ዓመት መሐመድ ፓታል ብ26 ዓመት ኣብ ኪሪካዋን ኣብ ስናፍ ጉላፍ ሙስጦፋን 14 ዓመት እንትኾን ኣብ ልዕሊ ናታሻ ድማ 14 ዓመት ምስ 4 ወርሒ ማእሰርቲ ተፈሪድዎም እዩ። ኣብ መወዳእታ እውን ናይ ሳኪብ ቤተሰብ ከም ዝክብሩ ይዛረቡ። ሳኪብ ብቤተሰቡ ኣዝዩ ዝፍቶን ርህሩህ መስተውዕልን የዋህ ሰብ እዩ ነይሩ። በዚ ዘይረብሕ ተግባር ተቆጢዕና ኢና። ናይ ሳኪብ ሞት ብዙሕ ሓዘን ኣምፅኡ እዩ። ንቤተሰቡ ጥራይ ዘይኮነስ ንዕኡን ዝፈልጥዎ ብዙሓት ሰባት ልቦም ብሓዘን ተመሊኡ እዩ። ብኻልእ ገጽ ናይ ሃሽም ቤተሰብ ንሱ ናይ ቤተሰቦም ብሉፅ ውላድ ከም ዝነበረ ተዛሪቦም እዮም ኢሉ እውን ንሃሽም ዝፈልጥዎ ኩሎም ይፈትውዎ እዮም። ንሃቱ ሞት ኣብ ልዕሊ ቤተሰቡ ጥራይ ዘይኮነስ ኣብ መላእ ማሕበረሰብና እውን ዓብዪ ሓዘን ፈጢሩ እዩ። ሃሽም ኩሉ ሻዕ ኣብ ገጹ ፍሽኽታ ኣይሰኣኖን። ካብ ደገን ካብ ውሽጥን ምዕሩግ ቆልዓ እዩ። ዝኾነ ዓይነት ነገር ይገብር ነይሩ። ኣዝዩ የዋህ ዝኾነ ልቢ ነይርዎ። ሃሽም ኩሉ ግዜ ንኻልኦት እዩ ዘቐድም ኢሉ እውን ንሰባት ንምሕጋዝ ንድሕሪት ኣይብልን ኢሉ እውን ግን ሞት ኣስዒቡሉ እዩ። ንሃሽም ምስኣና ኣዝዩ ዘሕምም ልብና ተሰይሩ እዩ። ንስኻትኩም ከቤተሰበይ ኣብዚ ታሪክ እንታይ ሓሳብ ኣለኩም? ኣብ ኮሜንት ቦታ ጻሓፉለይ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ተጸንበሩ።